አርዕስተ ዜና አበ መላ ሃገር 8 ሚሊዮን ፈልሲ አበ ሓንቲ 800 ሚሊዮን ፈልሲ አብ ሓንቲ ፀሓይ ንምትካል ዝተዳለወ መርሃ ግብሪ ስዒቡ አበ ዝተፈላለዩ ክልላት ምድላዋት ከም ዝተዛዘመ ተገሊጹ። አብ ኢትዮጵያ ካብ መረፃ ወፃኢ ስልጣን ምርካብ ከም ዘይከኣል ህዝቢ ኢትዮጵያ አርኢዩ ክብሉ ቀዳማይ ሚኒስትር አብይ አሕመድ ገሊጾም። سلام طعنا هبلي زخوركم تملكتي كما يتعلو لك الساعات شعات تخوينو كم تلمود مع زينا حزنا مزينا لنا زيناتات ندام رحكم ساهم تنح دما نبرهم في الساعة فلما بحصل زيناتات كنجمر سممع سلام بريتيريا كل الأمحار حويسو تربحنت ملا إثيوبياويان زرقاقص كم زخونه قداماي مينستر أبي أحمد قاليصوم قداماي مينستر أبي أحمد مس أمحار ميديا كوربوريشن أميكو أبزنورم صانحيت ك نسممع سلام بريتوريا بزملكت أبزهبوا مبريتي سممع دمصي طيت بمقراط ناب لمعات تخرت كجبر كم زخ عليهم أرديهم زلهم تسمع كاب كلات تجراي أمحران عفارن حليفو ملا إثيوبيام تربحي زجبر أيود مايلهم أب كل الأمحرة مبزحتهم استسالتوا سرعة لمعات دحري سممع سلام بريتوريا كم زخونه بمقلاط زيد ما تي كلل تربحي زجبر كم زخونه كأندي مرأي يكبلو تزاريبهم ربحة هاجر مأخذ زجبرة عونتاوي تاريخ بمهناز نحبراو ربحة زربارة ولدو مفتار كم زجبا قداماي مستر أبي أحمد قاليصوم قداماي مستر أبي أحمد مس أمحرة ميديا كوربوريشن أبز نورم تانحيت إز ولدو بكفافالن نحاسو تاريخن ز چاقالو جزي كبك علوم حزبي كل أمحرة إجام قداماو سألان باندان بتخكل زفلت حزبي كم زخونه بمحبار أب تاريخنا بانداتات حماق قسلن بسبراتن حادقو من يوم ونيلهم سلازخونا دماتي هزبي فلما نقداماو تسألائي دلدل نزخونو بانداتات أخلوكم كبلوم يقبا كمخروم ون يقبا كبلوم عيدهم تمالي أكسوم لاليبالان فاسيلة دسن انترنت يخون إثيوبيا بحدش من قدي انترنت دمر وطيت تقبتا دم ببكاوي زولو هزبي كم زخونا بمزخار حزين زولو تساقم ون زلاق مفتحيقو مدمار يلوم اتا ناي لومي إثيوبيا بهلونا زفتاتنا زخون عين السقات ممكات زخيل عامي كم زلوا قداماي مينستر أبي أحمد تزاريبهم قداماي مينستر أبي أحمد أب كلات أمحران أوروميان نب برخازوصو حالتات ولاكوا نربحة حزبي إنا تطو نبلن نكالسن انتبالو بتقبار زرزلوغنا بتتارار إلوم زوم حالتات ازيوم مس تاريخاو صلاة إثيوبيا جمرو زي تقدس ركب زخون مقد المعات كمس كم زي يقلون تزاريبهم اللوم وشتاوي كرداداتن حالتاتن مس قداماو صلاتي زي تقدس ركب بمفتار إثيوبيا كيح بحري نقصن بمقبار أسرتي جغرافي نقد كون كم زجبر وعمار ديوم زلهم زوم حالتات زيوم كاب نايتم على صحتاتكم هارو كم زجبار دمام أجنزيبهم مع زينا يغطل تملكتي تبقسو حملة عصر إثيوبيا تهاجر تختلو دبلوماسي لوطي كباباوي أير بتقبار زر كم زخونم منستر قدات وصاي دكتور جيديون تيموتيوس قاليص أملهم منستر قدات وصاي أب كتما بشوفتو أب زسالتو مرها قبري تخلافلسي أمباسادرات قربيت هاجرات أبالات دبلوماتيك محورسب توكلت دياسبورا أمرارحان
ሰራሕተኛታትን እቲ ሚኒስትርን ተጸዋዕቲ ትካላትን ተሳቲፎም ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ኣብቲ እዋን ከም ዝበልዎ እቲ መርሃ ግብሪ ኢትዮጵያ በዲፕሎማሲ ሓምለዋይ ኣሰር ግንባር ቀደም እጃም እናበርከተት እያ ትርከብ ኢትዮጵያ ለውጢ ከባቢያዊ ኣየር ንምክልኻል ብዘረባን ብመግለጽታትን ጥራሕ ዘይኮነስ ብጭቡጥ ተግባር ቆራጽነታ እተርእየሉ ከይዲ ከም ዝኾነ እዮም ተዛሪቦም ዘሎም እቲ ተኸላፈልቲ ኢትዮጵያ ለውጢ ከባቢ ኣየር ንምጽዋር ዘለዋ ቆራጽነት ብጭቡጥ ዘርኣየትሉ ከም ዝኾነ ብምግላጽ ንዝሓሸ መጻኢ እዋን ሰላምን ሓድነትን ዞባናን ኣህጉርናን ተስፋ ክንተክል ኢና ድማ ኢሎም ኣሎም ኣብ መላእ ሃገር 800 ሚልዮን ፈልሲ ኣብ ሓደ መዓልቲ ንምትካል ዝተዳለወ ዓብይ ሃገራዊ መደብ ስዒቡ ምድላዋት ተኽሊ ኣብ ዞባ ደቡብ ኢትዮጵያ ከም ዝተዛዘመ ተገሊጹ ነዚ ታሪኻዊ ወፍሪ ሓምለዋይ ሕድሪ 27 ሓምለም 2018 ዓ.ም ልዕሊ 16,000 ሄክታር መሬት ብፍሉይ ተዳልየሎ እቲ መደብ ኣብ ሕርሻታት ዝተፈላለዩ ሓረስቶት ፈልሲ ምትካል እውን ዘጠቓልሉ እዮም በዚህ መሰረት ከም አቮካዶ፣ ፓፓዮ፣ ማንጎ፣ አፕልን ቡንን ዝኣመሰሉ ንውሕስነት ምግቢ ዝኾኑ አትክልቲ ተዳልየሎም እቲ መርሃ ግብሪ ምትካል ፈልሲ ሳይንሳዊ ዝኾነ አገባብ ምውጋኑ ምርጋጽ ኣብ መላእታ ክልል 1345 ቦታታት ጂኦ ሎኬሽን ተጠቂሞም ከም ዝተፈለዩ ተሓቢሩሎም በተዛማዲ ዜና ኣብ ክልላት ቤንሻንጉል ጉሙዝን ጋምቤላን እውን ምድላዋት መርሃ ግብሪ ምትካል ፈልሲ ኣብ ሓንቲ ፀሓይ ተዛዚሙሎም ናብ ዝርዝር ዜና እንትንሓልፍ ኣብ ኢትዮጵያ ካብ መረፃ ወፃኢ ስልጣን ምርካብ ከም ዘይካል ህዝቢ ኢትዮጵያ አርእዩ ክብሉ ቀዳማይ ሚኒስትር አብይ አሕመድ ገሊጾም ልዕሊ 54 ሚልዮን ዜጋታት ኣብ ዝተሳተፍሉ ኣብዚ መረፃ ስልጣን ክርከብ ዝኽእል ብሰላማዊ መገድን ብፍቃድ ህዝብን ጥራሕ ምዃኑ ኣረጋጊጹ ኢሎም ንጸብጻብ ኣሸናፊ እንዳለ ሙሉ ብርሃን ግርማይ ዘመናዊ ጽንሰ ሐሳብ መረፃ ካብ ዝተሓሰበሉ 1923 ዓመተ ምህረት ጀሚሩ ኢትዮጵያውያን ብድምጾም ዝሓሾም ንምምራጽ ጻዕሪ እናገበሩ ጸኒሖም እዮም እዞም ጻዕርታት ግና ነቲ ዝደለው ዘምጽኦም ንምባል ኣይዕድሙን ሙዳታ እቶም ዝተሳለጡ መረፃታት ተስፋ ኢትዮጵያ ዘጻልመቱን ንስርዓት ዲሞክራሲ ንድሕሪት ዝመለሱ እዮም መንግስቲ ለውጢ ናብ ስልጣን ምስ መጸ ድሕሪ ዝተወሰነ ዓመት ዝተሳለጠ መበል ሻልሻይ ሓፈሻዊ መረፃ ግና ኢትዮጵያውያን ኣብ ውሽጢ ጸገም ኮይኖም መረፃ ምስላጥ ከም ዝኽእሉ መርኣያ ኮይኑ ድሕሪ 5 ዓመታት ቅድመ ወርሕ ዝተሳለጠ መበል ሸዋይ ሓፈሻዊ መረፃ ድማ መሰረቱ ዘቕመጠ ኣብዚ እዋን እዚኡ ተስፎም ዘዓንበበ ልዕሊ 54 ሚልዮን ኢትዮጵያውያን ድምጾም ሂቦም እዮም ኢትዮጵያውያን ወነንቲ ስልጣን ምዃኖም ዘረጋገጹሉን ስልጡን ህዝብታት በመፈራርሒ ሸፋጡ ካብ ስርዓት ዲሞክራሲ ከም ዘይወጹ ዘርአዩሉ እዩ በሞት ጥላ መካከል ሆነው ሰዎች የቶክስ ድምጽ ሳያቆማቸው ዝናብ ብርድ ውርጭ ረሃብ ሳያቆማቸው ኣብ ትሕቲ ጽላል ሞት ኮይኖም ድምጺ ተኽሲ ጠጠው ከየበሎም ዝናብ ጥሜት ቁሪ እንከይሓዞም ዋጋ ከፊሎም ንምምራጽ ዝኸድሉ መንገዲ ኣዝዩ ዝነኣድ እዩ ኢትዮጵያውያን ኣብ ህንጸት ሃገረ መንግስቶም ወረ ካልኦት ንምስማዕ ድልዋት ዘይምዃኖም እውን ዝሕብር እዩ ፕሮፓጋንዳ ዝመርሖ ህዝቢ ከም ዘይኮነ ምስተውዓለ ህዝቢ ምዃኑ ኣመስኪሩ እዩ ኣብ ሶማሊያ ሱዳን ዘጋጠሙ መንግስቲ አልቦ ምንቅስቃሳት ክንደይ ዝኣክል ጉዳት ከም ዘለዎ ዝረኣየ ህዝቢ ይመስለኒ ኣብ ኢትዮጵያ ዘሎ ልምዓትን ተስፋን ምሳብተን ሃገራት ዘሎ ኩነታት ኣዝዩ ዝፈላለ እዩ ነዚ እውን እዩ ምፍርራሕ እናበፅሖ እናረኣየ መንግስቲ የድልየኒ ኢሉ ናብ ምምራጽ ዝኣተወ እዚ ኢትዮጵያን ኣብ ስልጣን ብዛዕባ ዘሎ መንግስቲ ዘለዎ መትከለን ስምዒትን ዝገልጽሉ ዲሞክራሲያዊ ስርዓት እዩ ንዝተመረጸ ፓርቲ ሕጋዊ ፍልጦ ዝሃብ እውን እዩ እቲ ዝቕጽል ስራሕ ህዝቢ ዝሓቶ ሕቶ መምላስን ዕቤትን ብልጽግናን ዝረጋገጸሉ ተግባራት ምስላጥ እዩ እዚ ንተመረጽቲ ከቢድ ሓላፊነት እዩ ተወራጩ ያሳስበኛል ምክንያቱም የኢትዮጵያ ህዝብ ሌብነት በቃኝ ብሏል ሌቦችን ከውስጣችሁ አጥሩ ብሏል በዛዕባ እቲ ተመራጺ የተሓሳስበን እዩ ምክንያቱ ህዝቢ ኢትዮጵያ ስርቂ ያከሊሉ እዩ ጉሕለት ዝበዝሐሉ ልምዓት ውጽኢት ኣየምፀን ይብሉ እዩ ዘይሰርሑ ሰባት ጭቡጥ ውጽኢት ዘምጽኡ ሰባት ይፈተሹልና ኢሉ እዩ ጽሊት ብኽፍኣት ዝተመልአ ዛንታ ኣየድልየንን ኢሉ ምስ ህዝበይ ተሓባቢረ ምዕባለይ ይደልየ ኢሉ እዩ ኣብ ዝሓለፉ 5 ዓመታት ዓበይቲ ስራሕታት ሰሪሕና ኢና
ዝመጽእ ዘሎ 5 ዓመት ከቢድ እዩ ዝኸውን ድምፂ ጥይት ጠጠው እንከየበሎ ዝጸንዐት ሃገር ንምምስራት ዋጋ ዝኸፈለ ህዝቢ ሕቶ ጥራይ እንተይኮነ ን25 ዓመታት ዝጸንሐ ንወለዶ ሳገር ትልሚ ዝሓንፀፀ መንግስቲ ብልጽግና መባጽሑ ኢትዮጵያ ኣብ ዝግባእ ብራኸ መቕማጥ እዩ በዚህ ግራንድ ስትራቴጂ ውስጥ ብልጽግና ለማምጣት አንድ ግብ አድርጎ ኣብዚ ግራንድ ስትራቴጂ ውሽጢ ብልጽግና መምጻእ ሓደ ሸቶ ገይሩ ንሰርሖም ስራሕትታት ምስ ዘርዘረ ብልጽግና መምጻእ ጥራይ እኹል ኣይኮነን ኢሉ ነዚ ምምሕዳር ከመይ ይከኣል ዝብል ሓሳብ የልዕል ምምሕዳር ጥራሕ እኹል ኣይኮነን ንወለዶ ንምስግጋር ብኸመይ ዝኣመሰለ ሓሳብ ዛንታ ኣብ ዝቕጽሉ 25 ዓመታት ኢትዮጵያ ክትስራሕ ይግባእ ዝብል ጉዳይ ኣዝዩ ጠመተ ክወሃብ ከም ዝግባእ ዘቕምጥ ነዙ ስትራቴጂ 25 ዓመታት ካህደን ምግባር ካብ ኣካላት መንግስቲ ብዝሓለፈ ምሁራንን ኢትዮጵያውያን ሓቀኛ ትርጉሙ ብምርዳእ ብጽሒቶም ክዋጽኡ ይግባእ ሕዚ ድማ ናብ ዜና ወጻኢና ክንሰግር ተመልከቲ ፕሬዚዳንት ኣሜሪካ ዶናልድ ትራምፕ ድሌት ምምዕባል ኑክሌር ኢራን ክቋረጽ እንተኽኢሉን ወሽመጥ ሆርሙዝ ንምኽፋት ኣብ ስምዕ ንምብጻሕ ዝከኣለሉ ባይታ ክሳብ ዝሃለወን ኣብ ልዕሊ ኢራን ሓዱሽ መጥቃዕቲ ከም ዘይፍነዮም ኣፍሊጦም ዘሎም ፕሬዚዳንት ትራምፕ ኣብ ትሩዝ ማሕበራዊ ገጽ ምትእስሳሮም ከም ዘስፈርዎ ኢራንን ካልኦት ሃገራት ምብራቕን ወሽመጥ ሆርሙዝ ንምኽፋትን ምዕባል ኒውክሌር ኢራን ንምቁራጽን ዘኽእል ስምዕ ንምፍጻም ተወሳኺ ግዜ ምሕታትን ሓቢሮም ኣለዎም እስራኤል እውን ኣብዚ ውሳነ ምስ ኣሜሪካ ከም ትጽንበር ጽሒፎም እዮም ሮይተርስ ከም ጸብጸቦ እስራኤል ኣብዚ ጉዳይ እዚ ዝሃበቶ ሓሳብ የለን ማድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ኣብ መላ ሃገር 800 ሚልዮን ፈልሲ ኣብ ሓንቲ ፀሓይ ንምትካል ዝተዳለወ መርሃ ግብሪ ስዒቡ ኣብ ዝተፈላለያ ክልላት ምድላዋት ከም ዝተዛዘመ ተገሊጹ ኣብ ኢትዮጵያ ካብ መረፃ ወፃኢ ስልጣን ምርካብ ከም ዘይከኣል ህዝቢ ኢትዮጵያ ርእዩ ክብሉ ቀዳማይ ሚኒስትር አብይ አሕመድ ገሊጾም ባርከስ ተመልከቲ ማድ ዜና በዚ ዛዘም ስለምክታልኩም ኣዜና ነመስግን ሰላም